ሰላም ንዓኹም ይኹን ተኸታተልቲ መደብና፣ ከመይ ቀኒኹም? እግዚኣብሔር ኣምላኽ ብሰላምን ብደሓንን ነዛ መዓልቲ እዚኣ ክንሪኣ ስለ ዝገበረ ክብርን ምስጋናን ንዕኡ ይኹኖ። ብሓለፈ እዋን ብዛዕባ ሰብ ስጋ፣ ነፍስ፣ መንፈስ ዘለዎ ህያው ፍጡር ምዃኑ ርኢና ኔርና። ካብ ሎሚ ጀሚርና ድማ ብተኸታታሊ መንፈስ ብዝብል ኣርእስቲ ክንመሃር ኢና። ኣብቲ ፍጥረት እግዚኣብሔር ንሰብ ምስ ደኮኖ፣ ኡፍ ክብለሉ ከሎ፣ እቲ መልክዕ ዝሃቦ ናይ ውሽጢ ባህሪ ኣብኡ ዘለኣለማዊነት ኣሎ፣ ኣብኡ ስልጣን ናይ ምሓዝ ጉዳይ ኣሎ፣ ኣብኡ ጽቡቕን ሕማቕን ናይ ምፍላጥ ምስትውዓል ጥበብ ዘለዎ ነገራት ኩሉ ሂብዎ ኣሎ። ሽዑ እግዚኣብሔር ኣብ ዘፍጥረት ምዕራፍ 2 ቁጽሪ 17 እንታይ ኢልዎ ንኣዳምን ሄዋንን? እንታይ ኢልዎ? ኣዳም ስማዕ ኢሉ፣ ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ ትበልዕ መዓልትስ ሽዓ እታ መዓልቲ ሞት ክትመውት ኢኻ። እዚኣ ንብዙሓት ሰባት ሕቶ ትኾኖም ጥቕሲ እያ። ቆልዑ ከለና ጀሚርና ንሓታ፣ ምናልባት ምስ ዓበና እውን ከይምለሰልና ይኽእል ይኸውን። እግዚኣብሔር ይብሉ ሰባት፣ እንተ ደኣ ኩሉ ዝፈልጥ ኮይኑ፣ ክወድቁ ምዃኖም እንዳፈለጠ ደኣ ንምንታይ ነታ ኦም እቲኣ ኣብኡ ተኸላ ዝብል ሕቶ ኣሎ። ክገርመኩም፣ ንብዙሕ ዓመት ንዓይ እውን ሕቶ ኮይናትኒ ተጨንቐኒ ነይራ ካብ ብቆልዓይ ከለኹ። ድሓር ግን ዝመለስክዎ መልሲ ንልበይ ኣዕግብ ኣቢልዎ ዘሎ መልሲ እግሪ መገደይ ከካፍለኩም እዩ። እግዚኣብሔር ፍርቂ እቲ ገነት ጽቡቕ ገረብ፣ ጽቡቕ ፍረ ዘለዎ፣ ፍርቁ ድማ ሕማቕ ድዩ ሂብዎ? ኣይፋልን። ደሓን ካብኡ ይቐልል። ብዙሕ ሽሕ ዝኸውን ጽቡቕ ኦም ፍረ ዘለዎ ኦም፣ 10 ዝኾና ድማ ሕማቕ ዘለወን ኦም ድዩ ተኺሉ ኣሎ? ኣይፋልን። እግዚኣብሔር እንታይ ድኣ ገይሩ? እዚ ኩሉ ብላዕ ኢልዎ፣ ኩሉ ጽቡቕ እዩ ዘሎ ኢልዎ። ካብታ ሓንቲ ኦም ግና ፍረ ናታ ከይትጥዕም እዩ። ካብኣ ምስ ትበልዕ፣ እታ ትበልዓላ መዓልትስ ሞት ክትመውት ኢኻ። እሞ ንምንታይ እሞ ኣቐሚጥዋ? ብኣብነት ገይረ ከቐርቦ እዚ ሓሳብ ፍቐዱለይ። ዝፈትዎም ደቂ ኣለዉ። ነዞም ዝፈትዎም ደቂ ዓብዪ ጎልጎል እንተዝህልወኒ፣ ብዙሕ መሬት እንተዝህልወኒ እሞ ዘድልዮም ኩሉ እንተዝገብር ኣብኡ፣ ደገ ግና ከይወፁ እንተዝገብሮም፣ ንዕድሚኦም ሙሉእ ደስ ኢልዎም ምነበሩ ዶ? ምላሽኩም እንታይ ይኸውን? ንደቅና ደገ ክንሰዶም ከለና ሕማቕ ከም ዘሎ፣ ሕማቕ ከርእዮም ክምህርዎም ዝኽእሉ ሰባት ከም ዘለዉ፣ ሓደጋ ከጋጥሞም ከም ዝኽእል ንፈልጥ ኢና። ስለዚ ምእንቲ ከየጋጥሞም ኢልና እንተሓፀርናዮም እሞ ከም ዘይወፁ እንተገበርናዮም፣ ንገለ ዓመታት ምናልባት ድሕሪኡ ግና ሕጉሳት ክኾኑ ይኽእሉ። ምኽንያቱ ሓደ ነገር ተገፊፍዎም ኣሎ። እቲ ዝተወስዶም ነገር ድማ ነፃነት። እግዚኣብሔር ንማንም ሰብ ኣመንጊጉ ኣገዲዱ ንዕኡ ከምልኾ ኣይደልን እዩ። ንማንም ሰብ ከመንግግን ከገድድን ርኢና ኣይንፈልጥን። እንተዝኸውን ዓለም ብምልእታ ከም ፍቓዱ ምኸደት ነይራ። እግዚኣብሔር ድሌቱ ሰብ መሪፁ ባህ ኢልዎ ብፍቓዱ ንዕኡ ክእዘዞን ክሰምዖን ጥራይ እዩ። ስለዚ እንታይ ገይሩ መሲልኩም? ንኣዳም መጀመርያ ምስትውዓል ኣረዲእዎ፣ ምስትውዓል ዘለዎ ሰብ ገይሩ ፈጢርዎ። ሽዑ ፍቓድ ዝበሃል ነገር ክህልዎ፣ ነፃነት ዝበሃል ነገር ክህልዎ ሓንቲ ኦም ጥራይ ገይሩሉ። ብኻልእ ሕቶ ዶ ክሓትት? ንእግዚኣብሔር ሲ ኣይና ይቐልል ነይሩ ምበልኩም ኣሕዋተይ? ነታ ኦም ምልጋሳ ዶ ምቐለለ? ወይስ ምስ ወደቑ ነቲ ሓደ ዝፈትዎ ወዱ ኣብ መስቀል ሞት ክመውት ምሃብ? ሕቶ እዚ ግልፂ እዩ። ብርግፅ ንእግዚኣብሔር ነታ ኦም እንተዘልግሳ ቀሊል እዩ። እግዚኣብሔር ግን ከምኡ ኣይገበረን። ምኽንያቱ ንሰብ ስለ ዘኽበሮ፣ ንሰብ ስለ ዝፈተዎ፣ ንሰብ ነጻነት ክህቦ ስለ ዝደለየ። ስለዚ እግዚኣብሔር እንታይ ገይሩ? ንኣዳምን ሄዋንን ምሂሩ፣ ኣረዲኡ፣ ካብዚኣ ግን ከይትበልዑ ኢልዎም። ሓደ ግን ጸላኢ ነይሩ። እዚ ጸላኢ እዚ ሰይጣን ይበሃል፣ ወይ ድማ ዲያብሎስ ይበሃል። ሰይጣን መጺኡ ክነግሮም ከሎ እንታይ ኢልዎ? ዋ፣ እግዚኣብሔር እንዳ ደይ ከምኡ ከይትኾኑ እዩ። ንመን ኣሚኖም? ንሰይጣን ኣሚኖም። ሕጂ እውን በዚ ግዜ እዚ፣ ካብቲ ሽዑ ጀሚሩ ጸላኢና፣ ሕጂ ጸላኢና፣ ንኹሉ ሳዕ ጸላኢና ዝኾነ ሰይጣን ኣሎ። ብዙሕ ግዜ ሰብ ሰይጣን ከም ዘየሎ ክዛረብ እሰምዖ። ናይ ሰይጣን ዓባይ ፍሕስኡ ድማ የለኹን ምባል እዩ። የለኹን፣ የለኹን፣ ኣይትሕሰቡኒ፣ ኣነ የለኹን። ብርግጽ ሰይጣን ዝበሃል ኣሎ፣ ኣሎ፣ ኣሎ። እቲ ንኣዳምን ሄዋንን ዘስሓተ፣ ሕጂ እውን ንዓና ከስሕተና ዝቃለስ ሓይሊ ጸላኢ ኣሎ። ጳውሎስ ግና እንታይ ኢሉ? ውዲቱ ኣይንስሕቶን ኢና ኢሉ። ናቱ ፍሕሶ ኣይንስሕቶን ኢና ኢሉ። ተስፋ ገብር ኣይትስሕትዎን እምበር፣ ሕጂ እውን ነቲ ሓቂ ናይ ቃል ኣምላኽ፣ ነቲ ሓቂ ብየሱስ ክርስቶስ ዝተገብረ ነገር፣ ነቲ ሓቂ መጽሓፍ ቅዱስ ንዕኡ ክሸፋፍኖ እዩ ዝቃለስ ዘሎ ሰይጣን። ንምዃኑ ክሓትት ኣነ፣ ኣዳምን ሄዋንን ሰይጣን ኣስሒትዎም ካብኣ ምስ በልዑ፣ ብኡ ብኡ ዶ በታ መዓልቲ እቲኣ ድዮም ሞይቶም? ወይስ ደሓር እዮም ሞይቶም? ምላሽኩም እንታይ ይኸውን? ምናልባት ገሌና ብዙሕ ሚእትታት ዓመታት እምበር ነይሮም ንብል ንኸውን። ካብታ ፍረ ብዝበልዕዋ ብኣ ብኣ ሞይቶም። እዚ ሞት እዚ ግና እቲ ስጋዊ ሞት ኣይኮናን ንዛረብ ዘለና። መንፈሳዊ ሞት እዮም ሞይቶም። እዚ መንፈሳዊ ሞት ድማ ስጋዊ ሞት ደሓር ኣስዒቡ ኣሎ። ስለዚ ካብታ እዋን እቲኣ ኣዳም ካብታ ኦም ክበልዕ ምስ ሞተ ኩሉ ሰብ ሞይቱ። መንፈሳዊ ሞት ሞይቱ። ኣብ ሮሜ ምዕራፍ 5 ቁጽሪ 12 ከምዚ እዩ ዝብል፣ ስለዚ ኸኣ ብሰሪ ሓደ ሰብኣይ ሓጢኣት ናብ ዓለም ኣተወ፣ ብሓጢኣት እውን ሞት። ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ኩላቶም ስለ ዝበደልዎ። ኣዳም ዝበደሎ ከመይ ኢለ ኣነ ይቕጻዕ ኢሎም ዝሓቱ ብዙሓት እዮም። ኣዳም ካብታ ኦም ክበልዕ ከሎ ኩላትና ኣብ ሕቑኡ ስለ ዝነበርና፣ ንሱ ሓጢኣት ክገብር ንሕና ኩላትና ካብኡ ስለ ንወፅእ ኩላትና ሓጢኣት ከም ዝገበርና እዩ ቃል ኣምላኽ ዝምህረና። ብሰሪ ሓደ ሰብ ኩሉ፣ ምኽንያቱ ኩላትና ካብኡ ድመጻና ኢና። እቲ ኣዳም ሄዋንን ካብ ኤደን ገነት ከምኡ ዓይነት ሓጢኣት ምስ ገበሩ፣ ሞት ምስ ሞቱ፣ መንፈሳዊ ሞት ዘስዓበሎም ሓደ ሓደ ነገራት ኣሎ። ኣዒንቶም ተኸፍታ፣ ሓቂ። ኣዒንቶም ተኸፍታ ይብል ቃል ኣምላኽ። እዚ እቲ ጽቡቕ ኣዒንቲ ይኹንን፣ ዕውራት ኣይነበሩን። ኣብ ውሽጢ ዘሎ ዓይኒ ግና ነይሩ ተኸፍተ። ኣዒንቶም ምስ ተኸፍተ ድማ እቲ ክብርን ግርማን ተኸሊሎም ዝነበሩ የለን ምስኦም። ተቐንጢጡ ሪኦም። ሽዑ ብሕፍረት ክረኣዩ ጀሚሮም። ስለዚ ድማ ቆጽሊ ኣምጺኦም ክሽፈኑ ከም ዝጀመሩ ንፈልጥ። ካልእ ኣስዒቡ ነዚ ዝቐጸለ ነገር እንታይ እዩ? ካብ ኤደን ገነት እግዚኣብሔር ኣምላኽ ኣባሪርዎ። እታ ክነብሩላ፣ እታ ክዓይዋ እሞ ደስ እናበሎም ክነብሩላ ተባሂላ ዝነበረት ኤደን ገነት ንዖም ከም ዘይትኸውን ፈሊጡ እግዚኣብሔር ካብኡ ከም ደምጽኦም ንፈልጥ። ካልእ ፍርሒ ውሽጦም ኣትዩ። ቅድም ፍርሒ ዝበሃል ዘይነበሮም ነገራት ሕጂ ግና ፍርሒ ኣብ ውሽጦም ኣትዩ። ብዕረፍቲ ዝነብሩ ዝነበሩ ሕጂ ግና ብጻዕሪ ክነብሩ መርገም ተረጊሞም። ካልእ እዚ ደጋዊ ስግኦም ዝኣርግን ዝመውትን ኮይኑ፣ እቲ ዝነበሮም ስልጣን፣ እግዚኣብሔር ዝሃቦም ስልጣን፣ ነዛ ምድሪ ግዝኣያ ምለካ ኢሉ ዝሃቦም ስልጣን፣ ነቲ ናብ ሓጢኣት ዘእቶም ንሰይጣን ሓላፍነቱ ኩሉ፣ ስልጣኖም ኩሉ ኣረኪቦም። ድሓር ድማ ካልእ ተወሳኺ፣ እዚ ስግኦም እዚ ባርያ ናይ ሓጢኣት ኮይኑ። እዚ ኩሉ በቲ ሓንቲ እዋን እቲኣ ዝኾነ ጉዳያት እዩ። ከምቲ ክንብሎ ዝጸናሕና፣ ኣዳምን ሄዋንን ካብታ ፍረ ምስ በልዑ ብኡ ብኡ ሞይቶም፣ መንፈሳዊ ሞት ሞይቶም። ስለዚ ክልተ ዓይነት መንፈስ ኣሎ። ህያው ዝኾነ መንፈስ ኣሎ፣ ምዉት ዝኾነ ድማ መንፈስ ኣሎ። እዚ ደገ ህያው ከሎ ሰብሲ ኣብ ውሽጡ ግና መንፈሱ ግና ዝሞተ ኣሎ፣ ህያው ዝኾነ ድማ ኣሎ። ስለዚ ኢየሱስ ክርስቶስ ኣብ ወንጌል ሉቃስ ኣብ ምዕራፍ 9 ካብ 59 ክሳዕ 60 ንሓደ ካልእ እንታይ ኢልዎ ጎይታ? "ሰዓበኒ" በሎ ይብል። ንሱ ኸዓ "ጎይታይ፣ ቅድም ከይደ ነቦይ ክቐብሮ ፍቐደለይ" በሎ ይብል። ኢየሱስ ድማ "ምዉታት ንምዉታቶም ይቕበሩ ሕደጎም" ኢሉ መለሰ። እንታይ ኢልዎ? "ምዉታት ንምዉታቶም ይቕበሩ ሕደጎም።" እዛ ቃል እዚኣ ቀላል ቃል ኣይኮነትን። እንታይ ማለቱ እዩ? እቶም ምዉታት ተቐቢሮም ዘለዉ ሲ ድድድድድ ኢሎም ከይዶም ነቶም ምዉታት ቀቢሮምዎም ድሓር ክቕበሩ ከም ብሓድሽ ንባዕሎም ድዩ? ኣይ፣ መቸም እዚ ክኸውን ከም ዘይኽእል ኩላትና ርድኣና እዩ። እንታይ ደኣ እዩ ዝብል ዘሎ? እወ ይንቀሳቐሱ ኣለዉ፣ እወ ብስጋ ህያዋን ዝኾኑ ኣለዉ፣ ግና ኣብ ውሽጦም ምዉታት ዝኾኑ ሰባት ኣለዉ እሞ እቶም ምዉታት ዝኾኑ ነቶም ምዉታት ይቕበርዎም። ንስኻ ግና ውሽጥኻ ህያው እንተ ደኣ ኮይኑ ንዓይ ሰዓበኒ። ስለዚ ምዉት መንፈስ ኣሎ፣ ህያው መንፈስ ድማ ኣሎ። እሞ ካብዚ ዝተዘራረብናዮ ሲ ብሓቂ ህያው ዝኾነ መንፈስ ድዩ ዘሎካ ወይስ ምዉት መንፈስ? እስኪ እናሓሰብና ንጽናሕ። እዚ ንዛረቦ ዘለና ጉዳይ ኣሕዋተይ ብዛዕባ ዘለኣለም ኢና ንዛረብ ዘለና። ካብ ምንም ነገር ንላዕሊ ኣዝዩ ኣገዳሲ ኣድላይ ነገር እዩ። እዛ ምድሪ ንነብራ ናይ 70 ዓመት ነቲ ናይ ዘለኣለም እያ ክትውስነልና። መወዳእታ ዘይብሉ ዘለኣለም ዝበሃል ነገር ንኽንውስን በዚኣ ዓመታት እዚአን 70 ዓመት 80 ዓመት ኢና ንውስንለን። ምናልባት ናይ ዘለኣለም ህይወት ከም ዘለውና ናይ ኣይሓስብን እየ ድብል ይህሉ ኸውን። ሓወይ ኣይተዓሹ፣ ሓፍተይ ኣይተዓሹ። ካብ ልበይ ክልምነኩም ደሊ። ኣበይ ቤተ ክርስቲያን ትኸይድ ኣይኮነን እቲ ጉዳይ። እንታይ እዩ ዴኖሚኔሽንካ፣ ምስ መን ጉጅለ ኢኻ ኣይኮነን እቲ ጉዳይ። ግና ህያው ዝኾነ መንፈስ እዩ ዘሎካ ወይስ ምዉት ዝኾነ መንፈስ? እስኪ ክንቅጽል ኢና እሞ ንነፍስኹም ግን እናፈተሽኩም ክትከዱ ሓደራ እብለኩም። ብዛዕባ እዚ ምዉት መንፈስን ህያውን መንፈስን እናተዘራረብና ኣብ መጽሓፍ ቅዱስ ክንሪኦ ዝደሊ ሓደ ሓሳብ ብዛዕባ ሕጊ ዝብል ቃል እዩ። ምክንያቱ ብዛዕባ መንፈስና ኢና ንዛረብ ዘለና ሕጂ በዚ እዋን እዚ። ሕጊ ዝበሃል ነገር ከይረኣናዮ ክንሓልፍ ኣይደልን። ምክንያቱ ብዙሓት ሰባት ብሕልፊ ካብ ህዝብና ምስ ሞትካስ መንግስተ ሰማይ ትወርስ ዶ ይመስለካ ክበሃሉ ከለዉ፣ እንድዒ እግዚኣብሔር እቲ ዝገበርክዎ ጽቡቕ ካብቲ ዝገበርክዎ ሕማቕ እንድሕር በሊጹ ከእትወኒ እዩ ኢሎም ይሓስቡ። ሰብ እቲ ዝገበሮ ሰናይ ነገር ክገብር ጽቡቕ እዩ፣ ግና እቲ ዝገበሮ እንድሕር መዚኑ ተረኺቡ ናይ ዘለኣለም ህይወት ከም ዝረክብ፣ መንግስተ ሰማያት ከም ዝኣቱ መጽሓፍ ቅዱስ ብፍጹም ኣይዛረብን እዩ ብዛዕባ እዚ። ገለገለ ጥቕስታት ክንዛረብ ኢና ብዛዕባኡ። ስለዚ ኣብቲ ግበር ኣይትግበር፣ ጽቡቕ ዶ ጌርካ ሕማቕ ዶ ጌርካ ዝበሃል ነገር ዘዛርበና እቲ ሕጊ እዩ። ሕጊ ዝበሃል ነገር ክትዝክር ከለኻ ንመን ትሓስብ መጀመርታ? መጀመርያ ኣብ ኣእምሮና ዝመጽእ ሙሴ እዩ። ምክንያቱ እግዚኣብሔር ነቲ 10 ትእዛዛት ጀሚሩ፣ ድሓር ኣብ ኩሉ ካልእ ትእዛዛት ዘለዎ ካልእ ሕግታት ብዛዕባ እቲ 10 ዘይኮነ ዝሃቦ ብሙሴ ገይሩ እዩ ብዙሕ ሂቡ። እግዚኣብሔር ነዚ ሕጊ እዚ ክህብ ከሎ ንዕኡ ክፍጽምዎ እሞ ብኡ ገይሮምሲ ምድሓን ክረኽቡ ኢሉ ዶ እዩ ሂቡ? ገለ ጥቕስታት ከነንብብ ኢና። ብሕልፊ ድማ ኣብ ሮሜን ገላትያን ብዛዕባ ሕጊ ዝብል ነገር ብዙሕ ተጠቒሱ ንረክብ። ኣብ ሮሜ ምዕራፍ 2 ቁጽሪ 12 ከምዚ ይብል፣ ኣብ ቅድሚ ኣምላኽ እቶም ገበርቲ ሕጊ እዮም ዝጸድቁ እምበር ሰማዕቲ ሕግስ ኣይኮኑን። ኣብዛ ሮሜ እንታይ ይብል ዘሎ? እቶም ገበርቲ ሕጊ እዮም ዝጸድቁ እምበር ሰማዕቲ ሕግስ ኣይኮኑን ዝጸድቁ ይብላ። ንቐጽል። ኣብ ገላትያ 3:12 እውን ከምዚ ይብል፣ ሕጊ ካብ እምነት ኣይኮነን፣ ግናኸ እቲ ዝገብሮ ብህይወት ክነብረሉ እዩ። ሕጊ ምስ እምነት ሓደ ኣይኮነን። ሕጊ ካብ እምነት ኣይኮነን፣ ግና እቲ ዝገብሮ ብህይወት ክነብረሉ እዩ። እዚ ኣብ ገላትያ ተጻሒፉ ኣሎ። ነዚ መሰንበብካ ብርግጽ ነቶም ሕጊ ዝገብሩ ሰባት፣ ነቶም ዝፍጽምዎ ሰባት ናይ ዘላለም ህይወት ከም ዝረኽቡ ዘመስል ነገር ኣሎ። ግና ሓደ ነገር ሓደራ ክብል እየ። ነቲ ቃል ኣምላኽ ከነንብቦ ከለና ሓንቲ ኣልዕል ኣቢልና ጥራይ ኣይኮንናን ከነጽንዖ። ከመይ ደኣ ነጽንዖ? እንታይ እዩ ዝብል ዘሎ? ናበይ እዩ ድመርሓኒ ዝብል ነገራት ክንክረሉ ኣለና፣ ከነንብቦ ኣለና። እቲ ኩሉ ሓሳቡ ብምሉእ ጥርንፍ ዝበለ እንታይ እዩ ዝምህር ዘሎ? ምክንያቱ ሓደ ምስ ሓደ ዝጋጮ የብሉን፣ ሓደ ሓሳብ እዩ ዝዛረብ። ኣብዛ ገላትያ 3:12 እቲ ዝገብሮ ክብል ጸኒሑ፣ ኣብ 3:21 ድማ እንታይ እዩ? ከምዚ ይብል፣ ህያው ክገብር ዝከኣሎ ሕጊ ተዋሂቡ እንተዝኸውንሲ፣ እቲ ጽድቂ ብሓቂ ካብ ሕጊ ምኾነ ነይሩ። ከም ብሓድሽ ህያው ክገብር ዝኽእል ሕጊ ተዋሂቡ ነይሩ እንተዝኸውንሲ፣ ግን ህያው ክገብር ኣይክእልን እዩ። እቲ ጽድቂ ብሓቂ ካብ ሕጊ ምኾነ ነይሩ እንተዚ ህያው ዝገብር ተዝኸውን። እንታይ ደኣ እዩ ዝብል ዘሎ? ህይወት ክህብ ምኸኣለ እንተ ደኣ ገይርዎ፣ ግና ህይወት ክረኽበሉ ዝኽእል ሰብ ግና የልቦን። ንምንታይ? ምኽንያቱ እቲ ሕጊ ተዋሂቡ ዘሎ ንዝወደቐ ሰብ እዩ። እቲ ሕጊ ተዋሂቡ ዘሎ ልዕሊ ዓቕሙ ንዝኾነ ነገር፣ ክስከሞ ዘይክእል ልዕሊ ዓቕሙ ዝኾነ ነገር እዩ። ነቲ ዝወደቐ ሰብ፣ ብሰንኪ ኣዳም ዝወደቐ ሰብ። ስለዚ ድማ እዩ ኣብ ያዕቆብ ምዕራፍ 2 ቁጽሪ 10 ከምዚ ዝብል፣ ንብዘሎ እቲ ሕጊ ሓልዩ ሓንቲ ዝብድል ብኹሉ እዩ በደለኛ ዝኸውን። ንብዘሎ እቲ ሕጊ እንተዝሕሉ ሰብ ግና ብሓንቲ እንተዝጎድል ወይ እንተዝብድል ብኹሉ እዩ ገበነኛ ዝኸውን። ብኹሉ በደለኛ ይኸውን። ብኹሉ ውዱቕ ይኸውን። እዚ ኩሉ ገይሩ ሓንቲ እንድሕር ኣባላሽዋ ብምሉኡ ይወድቕ። ይትረፍ ዕድሜና ሙሉእ ነቲ ሕጊ ኣምላኽ ክንፍጽሞ ይትረፍሲ፣ ሓንቲ መዓልቲ ኣብ ህይወትና ነቲ ሕጊ ፍጹማት ኮይንና ኣብ ቅድሚ እቲ ጻድቕ እግዚኣብሔር፣ ኣብ ቅድሚ እቲ ቅኑዕ እግዚኣብሔር ጠጠው ክንብል ኣይንኽእልን። ኣብ ቅድሚ እግዚኣብሔር ጠጠው ኢሉሲ፣ ኣነ ብዝገበርክዎ ጽቡቕ ነገር ተፈሪደ ጠጠው ክብል እየ ክብል ዝኽእል ሰብ ሓደ ሰብ የልቦን። ምኽንያቱ ነቲ ኩሉ ገይሩ ብሓንቲ እኳ እንተድብድል በደለኛ እዩ ዝኾን ክብሎ ከሎ ኣውድቕ ይደብለና። ኩሉ ሰብ ዘይጠቅም እዩ ዝኸውን። ኩሉ ሰብ ሙት እዩ ዝኸውን። ናይ ባዕለይ ኣሎኒ፣ ናይ ባዕለይ ጽድቂ ኣለኒ ክብል ዝኽእል ሰብ ሓደ እኳ የልቦን። መጽሓፍ ቅዱስ ወላ ንኣብርሃም ከማን ብግብሩ ክጸድቕ ከም ዘይክእል ገይሩ ተዛሪብሉ። እቲ ዝገበሮ ጽቡቕ ተመዚኑሉ ከማን ክኣቱ ዝኽእል ኣብርሃም ከማን ከም ዘይኣቱ መጽሓፍ ቅዱስ ይነግረና። ስለዚ ሎም መዓልቲ ካብ ልብና፣ ካብ ሓንጎልና ክትወጽእ ዘለዋ ነገር እንታይ ይደሊ ኣለኹ? እግዚኣብሔር ኣምላኽሲ ደሓር ኣብ መንግስተ ሰማያት ከእትወና ከየእትወናንሲ ደሓር ርኢና ጽቡቕና ካብ ሕማቕና ተመዚኑ ንኣትዎ ከይመስለኩም ሓደራ ክብል እደሊ። ምኽንያቱ እንተ ደኣ ብሓንቲ ነገር እኳ ትብድል ኣለኻ፣ ብኹሉ በደለኛ ኢኻ፣ ብኹሉ ሓጢኣተኛ ኢኻ። ንኹሉ ጌርካ ኣብታ መወዳእታ እውን ሓንቲ ነገር ድሕር ኣጉዲልካ ብኹሉ በዳሊ ኢኻ። ስለዚ እዩ ህያው ክገብር ዝኽእል ሕጊ ተዋሂቡ ነይሩ እንተዝኸውንሲ ዝብል ዘሎ። ምኽንያቱ ህያው ክገብር ዝኽእል ሕጊ ተዋህበ። ወይለይ! እሞ ደኣ ንምንታይ እዩ እቲ ሕጊ ተዋሂቡ? እግዚኣብሔር ነቲ ዝወደቐ ሰብሲ ንምንታይ ደኣ ሕጊ ሂብዎ እሞ ክስከሞ ዘይክእል ትብል ኣለኻ? ክስከሞ ዘይክእል ደኣ ንምንታይ የሰክሞ እግዚኣብሔር? ሓንቲ ኣብነት ክዛረበኩም። ብሕልፊ ዘን ደቂ ኣንስትዮ ኣሓትና መስትያት ብዙሕ ትርእያ ኢኽን። ንምንታይ ኢና ንመስትያት ንርኢ? መስትያት ንርኢ ርስሓትና ክንሪኦ፣ ገለ ተበላሸወ ነገር ተሎ ክንርኢ እዩ። ብሕልፊ ድማ ኣብዚ እዋን እዚ ኣጉሊሑ ዘርእየካ መስትያት ኣሎ። ክትሪኦ ከለኻስ ገጅፍ ይገብሮ ኩሉ ነገር። ጭሕመይ ተላጽየ ኢለ ወዲኤ ኢለ ክቐርቦ ከለኹ፣ እቲ ጽቡቕ ኣሎ ዝበልክዎስ ክንደይ ጨጉሪ ከም ዘሎ ዝተረፈ ርእየኒ። ነቲ ገጸይ ዘሎ ጸርየ ኣለኹ ዝብሎ ዘለኹሲ ርስሓታት የርእየኒ። ሓንቲ ዶ ሕቶ ክሓትት? እዚ መስትያት እዚ የርእየኒ እምበር፣ መጺኡስ ገጸይ ዶ ጸረገለይ፣ ጭሕመይ ዶ ላጽየኒ፣ ከምኡ ዓይነት መስትያት ዘለዎ ኣሎ? ኣይ፣ የለን። መስትያት የርእየካ እምበር ይጸርገካ እዩ። ዝተባላሸወ ኩሕሊ ክትገብር ከላ እንተ ተባላሸወ ኣምጺኡ፣ ኣይ፣ ኣይ፣ ኣነ ክኹሕለኪ ወይ ኣነ ከጸብቐልኪ ድብል መስትያት የለን። ግና የርእያ። ኩሕልኺ ጽቡቕ የለን። ኣብ ገጽኪ ገለ ነገር ተባላሽዩ ኣሎ ይብላ። ጨጉርኺ ተዓርዩ የለን፣ ግና ነቲ ጨጉሪ መጺኡ ኣይዕርዮን እዩ። ሕጊ ልክዕ ከምዚ እዩ ዝመስለኒ ንዓይ። የርእየና። ክንዲ ምንታይ ዘይንጠቅም ምዃንና ንኽንርኢ እዩ እግዚኣብሔር ነቲ ሕጊ ሂቡና። እምበር ሕጊ ህያው ክገብር ኣይከኣሎን እዩ፣ እዚ ማለት ሕጊ ከጸብቐካ ኣይክእልን እዩ። ክቡራት ኣሕዋት፣ ከምቲ ክንመሃሮ ዝጸናሕና፣ ሰብ ሙት ወይ ህያው መንፈስ ክህልዎ ይኽእል እዩ። ብሰንኪ ሓጢኣት ኣዳም፣ ኩሉ ሰብ ሙት መንፈስ ሒዙ እዩ ዝውለድ። ንየሱስ ክርስቶስ ብምእማን ጥራይ ድማ ህያው መንፈስ ይኸውን። ሕጊ ህያው ክገብር ኣይክእልን እዩ። ኣብ መጽሓፍ ቅዱስ ጎይታና የሱስ ክርስቶስ ነቲ ናይ ሕጊ መምህር ዝኾነ ኒቆዲሞስ፣ ናይ ዘለኣለም ህይወት ምእንታን ክትወርስሲ፣ ካብ ብመንፈስ እንደገና ክትውለድ ኣለካ ኢልዎ። ካብ ስጋ ዝተወልደ ስጋ እዩ፣ ካብ መንፈስ ዝተወልደ ድማ መንፈስ እዩ ኢሉ ነጊርዎ። ስለዚ ንሕና እውን ከምቲ ብስጋ ምውላድና ርግጸኛታት ዝኾንና፣ ብመንፈስ ክንውለድ ናይ ግድን እዩ። እግዚኣብሔር ኣምላኽ ኣብዚኣ ንነብረላ ሓጻር ዕድሜና ነዚ ናይ ዘለኣለም ክንውስን በብመዓልቱ ዕድል ይህበና። ህያው መንፈስ ዘለዎ ሰብ ምስ እግዚኣብሔር ኣምላኽ ንዘለኣለም ዓለም ኣብቲ ናይ ሓጎስን ናይ ዕረፍትን ቦታን ክነብር እዩ። ብኣንጻሩ ድማ፣ ምዉት መንፈስ ዘለዎ ሰብ ንሰይጣንን ንመላእኽቱን ኣብ ዝተዳለወ ኣብቲ ናይ ሕማቕ ቦታ፣ ኣብቲ ምሕርቃም ኣስናን ዘለዎ ናይ ጭንቂ ቦታ ንዘለኣለም ክነብር እዩ። ስለዚ እዩ ኣብዚ ሓጻር ዕድሜና በብመዓልቱ ዕድል እንዳሃበ ነዚ ናይ ዘለኣለም ክንውስን እግዚኣብሔር ዝጽበየና። እሞ ሓወይ ሓፍተይ፣ ከምቲ ብስጋ ምውላድኩም ርግጸኛ ዝኾንኩም፣ ብመንፈስ ርግጸኛ ተዘይኮንኩም፣ መዓልቲ ምድሓን ሎሚ እያ። እግዚኣብሔር ኩሉ ሻዕ ኢዱ ዘርጊሑ እዩ ዝጽበየና። ስለዚ ብሓደ ክንጽሊ ይሓተኩም። ህያው እግዚኣብሔር ኣምላኽ ነመስግነካ፣ ሰማይን ምድርን ዝፈጠርካ፣ እቲ ንሪኦን ዘይንሪኦን ኩሉ ዝፈጠርካ ህያው እግዚኣብሔር ኣምላኽ ኢኻ እሞ ነመስግነካ። እግዚኣብሔር ኣቦ፣ ነቲ ክቡር ወድኻ ኣብ ክንዲ ናህና ሓጢኣት መስዋእቲ ክኸውን ንዓለም ክንድዚ ኣፍቂርካ በጃ ዝሃብካ ኣቦ ኢኻ እሞ ኣዚና ነመስግነካ። በቲ ብየሱስ ክርስቶስ ብዝተገብረልና ስራሕ እግዚኣብሔር ኣቦይ ናይ ዘልኣለም ህይወት ስለ ዘለና ንዘልኣለም ምሳኻ ስለ ንነብር ኣዚና ነመስግነካ። በዛ እዋን እዚኣ ድማ እግዚኣብሔር ኣቦይ ነዚ ሓቂ ናትካ ዕላማ ዝኾነ እግዚኣብሔር ኣምላኸይ ነዚ እውነት ሰሚዖም ሓቂ ሰሚዖም ናብቲ ናይ ዘለኣለም ህይወት ክመጹ መንፈሶም እንደገና ክትውለድ ህያው ክትከውን ንዝወሰኑ ንዝደለዩ ሰባት ኩሎም በዛ እዋን እዚኣ ህያው መንፈስ ቅዱስ ክትረድኦም ሓጢኣቶምን በደሎምን ኩሉ በቲ ሓይሉ ዘይደክም ሓጢኣት ዓለም ኩሉ ዘጽሪ ሓይሊ ብዘለዎ ብደም የሱስ ሓጢኣቶም ክሕጸብ ንጽሊ ኣለና። እግዚኣብሔር ኣምላኸይ ኣቦ ክትኮኖም ውሉድካ ክኾኑ ኣብ መዝገብ ናይ ህይወት ስሞም ክጸሓፍ እግዚኣብሔር ኣምላኸይ እዚ ክኾነሎም ኢየሱስ ክርስቶስ ሕያው ስም ንጽሊ። እግዚኣብሔር ኣቦ ጸሎትና ኩሉ ስለ ሰማዕካ ተመስገን። ኣሜን። ሎማዓንቲ ነዚኣ ውሳኔ እዚኣ ዝወሰንኩም ካብ ናይ ዘለኣለም ሞት ናብ ናይ ዘለኣለም ህይወት ከም ዝተሳገርኩም ክነግረኩም እፈቱ። ከምቲ ቃል ኣምላኽ ዝብሎ ሓድሽ ፍጥረት ኮንኩም ኣለኹም ማለት እዩ። እግዚኣብሔር ኣቦ ክኾነኩም፣ ንስኹም ውሉድ ክትኮንዎ፣ ንዘለኣለም ዓለም ድማ ኣብቲ ናይ ዕረፍቱን ናይ ሰላምን ቦታ ንኽትነብሩ ኣብዚኣ እዋን እዚኣ ስለ ዝወሰንኩም እንኳዕ ሓጎሰኩም እብል ኣለኹ። እንደገና በዛ እዋን እዚኣ ኣብ ሰማይ ዓቢ ሓጎስ ስለ ዘሎ መላእኽቲ ኣምላኽን እግዚኣብሔር ባዕሉን እቲ ካብ ጥፍኣት ናብ ናይ ዘለኣለም ህይወት ብዝተሳገረት ነፍሲ ዓቢ ሓጎስ ከም ዝግበር ኣብ ሰማይ ቃል ኣምላኽ ስለ ዝብለና፣ ስለዚ እንኳዕ ሓጎሰኩም እንደገና እብለኩም። ዝተረፈ ዘበንኩም ብምሉእ ነዚ ብሩኽ ዝኾነ እግዚኣብሔር ኣቦ እንዳሰዓብኩሞ ውሉዱ ኾንኩም ኣብ ቤቱ ክትነብሩ እዚ ጸሎትናን ልማኖናን እዩ። እንደገና እንኳዕ ሓጎሰኩም እንዳበልኩ ፕሮግራምና በዚ ንውድእ። ደሓን ቀንዩ።